ሰላም፣ ከመይ ትኾኑ ኩሎም ተዓዘብቲ ኣብ ዘለኹሞ? ሎማዓንቲ ከዓ መደብ ሓሳባት ምስ ኢዮብ ተመሊስናኩም ኣለና። ዝሓለፈ ኣርእስቲ ብዛዕባ ምስ መንነት ዝተኣሳሰር፣ ምስ ፀግዒ፣ ሃገር እንታይ ማለት እዩ እና ኩሉ ተናኺፍናዮ ኢና። ጥዕና ኣእምሮ ከመይ ይመስል፣ ናይ ኣካላት ምስ ከባብያዊ ዝኾነ ፅልዋ እንታይ ኣለዎ እቲ ኣብ ጥዕናና ማለት እዩ፣ ይፀልዎ ድዩ፣ እንታይ ማለት እዩ ጥዕና ዝብል ኩሉ ተናኺፍናዮ። ኣብ መወዳእታ ሽዑ እንታይ ኢልና ነርና? ኣእምሮን ናይ ኣእምሮ መስርሕን ናይ ኣካላዊ መስርሕን ስኒ ሕደ ድዩ፣ ይመሳሰል ድዩ ወላ በበይኑ? ምክንያቱ ድሕሪ ሕደ ተኮይኑ በታ ናይ ኣካላትና ጌርና ከምቲ ጥዕና ክንረክብ ኢልና ናብ ሓኪም ኬድና ዝበለና ሓኪም ተኣዚዝና ንፍውሶ ወይ ከዓ ከምቲ ዘሎ ክንቅበሎ ዲና ወላ ኣፋውስ ጌርና ዲና፣ ከምኡ በታ መስርሕ ናይ ኣካላት ጌርና ክንከይድ ተኮይና፣ እታ ናይ ኣእምሮ ከዓ ከምኣ ተኮይና ፀገም የለን። ከምኣ ጌርና ክንቅፅል ኢና። ግን ኣይኮነን ድሕር ተኮይኑ ግን ንሳ ሎማዓንቲ ቁሩብ ክንፍትሻ ኢና ማለት እዩ። ከመይ ይመስል ኢዮብ፣ እንታይ ይመስለካ? ጀምረልና። እዋ፣ ክልተ ዝጋጮ ክስታይ እዩ። ከምዚ ኣእምሮ ንበይኑ እዩ ተልናዮ፣ በቲ ሓደ ሸነኽ፣ ኣይ ከምዚ እንታይ ኢኻ ከምዚ ያውሬታ ኣእምሮ ከም ሓደ ኣካል ናይ፣ ከም ሓደ ክፋል ናይ ኣካልና ተረኣናዮ ይሓይሽ ዝብል እምነት ኣሎኒ። ከም ዝኾነ ከም ዓይንና፣ ኣፍንጫና፣ ወላ ስቶማኮና፣ እንታይ ጨጎራና፣ ከስዐና ገለ ሓሚምና ሲ ዝፍወስ፣ ከምኡ ክንክን ዘድልዮስ ብከምኡ ተዝረአ ይሓይሽ። እንድሕር ንበይኑ ኢልናዮ ቁሩብ ከምዚ ፍልይ ዝበለ ከምዚ ናብ ነፍሲ፣ ሓደ ሰብ ኣእምሮኡ እንድሕሪ ሓሚሙስ ኣኺልዎ ካልእ ፍጥረት ተቐይሩ እዩ ዝመስል ነገራት እንድሕሪ እቲናሉ ግን፣ ኣብቲ ናይ ዓድና ከለና፣ ወላ ዓድና ከለና ዘይኮነስ መብዛሕትኡ ኣብ ሃገርና ዘሎ ህዝቢ ዝርድኦ፣ ከይዳቶ እንድያ። እቲ ስቲግማ፣ እቲ ምንዋር ናይ ኣእምሮ ሕማም ከጋጥም ስለ ዝኽእል ሲ፣ ከም ሓንቲ ኣካል ጥራይ ትትረአ ሓደ። ካልኣይ ከዓ ምስዚ ክስታይ ዝገብሮ፣ እዚ ኣፋውስ ዝእዝዝዎ ሓካይም እውን ከምዚ ኮይኑ ተኢልዎ፣ ዲፕረስ ኮይኑ ተባሂሉስ ኣብቲ ናይ ሳይኪያትሪክ ሆስፒታል ዋላ ገለ ኣፋውስ እዮም ዝህብዎም። ሕጂ ነቲ ነዝዕታት ንዑ ቆፃፀሮ ይመስለኒ። ከመይ እቲ ሜካኒዝም ፅቡቅ ገይረ ፈልጦ እየ እኮ ክብል ኣይክእልን እየ። ኣይፈልጦን እየ ወረ። ግን ኬሚካላት እዩ ዝኣቱ ዘሎ። ምስ ኬሚካላት እዩ ከዓ ክጋጮ ወይ ክወሃድ ወይ ነቲ ከውሕዶ ነቲ ከብዝሖ፣ ኣንዛይቲ ተልዎ ኣፋውስብዎ፣ እንድሕሪ ዲፕሬሽን ኣለዎ ቁሩብ ሌት ዝገብሮ ይህብዎ። ሕጂ ብኸምኡ እውን ስለ ዝፍወስ በዚ ክልተ መልክዕ ርኢኻ ሲ፣ ከም ሓደ ከም ዝኾነ ከም ኢድና ከም እግርና ገለ ተዝረአ ኸ። እወ፣ እወ። እታ ነጥቢ ሕጂ ተረዲኣትኒ ንፅርቲ እያ። እዮብ፣ ሕጂ ኣነ እንታይ ድዩ እቲ ቁሩብ ኣኽብድ ዘብሎ ናይ ኣእምሮ ክንብል ከለና ሲ፣ ሓንጎልን ኣእምሮን ክንፈልዮ መስለኒ። ሓንጎል ክበሃል ከሎ እቲ ዝተሓዝ እቲ ስጋ ኢና ማለት እዩ፣ እቲ ሓንጎል ንብሎ ማለት እዩ። እቲ ሓንጎል በዚ ትብሎ ዘለኻ እንድሕር ገሊፅናዮ፣ ምክንያቱ ሓደ ክፋል ናይ ኣካላትና እዩ ሓንጎል ክንብል ንኽእል ኢና። ኣእምሮ ግን ረቂቕ ማለት ወላ እዚ በፂሕናዮ ዘለና እቶም ተመራመርቲ ከማንሲ ኣእምሮስ እናሃለ ክትብል ትኽእል ነገር የለን። ግን ኣእምሮስ ምስ ሓንጎል እዩ ዝሰርሕ። ሕጂ ኣብ ሓንጎልና ስኒ ብዙሕ ርቕቕ ዝበለ ነገር ኣሎ፣ መስርሑ ፍልይ ዝበለ። ምክንያቱስ ሓንጎል በይናሲ ብዘይ ኣእምሮ እሱሲ ከምዚ እቲ መስርሕ ከመይ እዩ ዘሎ፣ ሓንጎልን ኣእምሮን እንታይ እዩ ፍልልዩ ተልና ሕጂ ካልእ ኣርእስቲ እንድዩ። ምክንያቱ ኣብ ሓደ እቲ ናይ ኣእምሮ ሲ ምስቲ ናይ እቲ ማቴሪያል ወርልድ ዝበሃል ምሻሎ እቲ ዝተሓዝ ዝጭበጥ በቲ ዘሎ ናይ ዓለም ናይ ወላ ናይ ፊዚክስ ይኹን ናይ ኬሚስትሪ ስኒ ብኡ ጌርካ ስኒ ተመራሚርካ ገለሲ ዝረአ ኣብ ሓደ ኮንክሉዥን ወይ ከዓ መደምደምታ ዝብፃሕ ስኒ እቲ ኣብ ስጋና ዘሎ ጥራይ። ናይ ሓንጎል እውን ከምኡ ብዙሕ እዮም ኣፅኒዖም። እዚኣስ ሕጂ ንኣብነት ብናይ ቋንቋ ቦታ ናይ ሓንጎልና ስኒ ኣበይ ኮን ይኸውን ተባሂሉ ሲ ዝበዝሕ እዋን ብሓደጋ ዘጋጠሞም ሰባት እዮም ይፈልጥዎ። ሓደ ገለ እናሰርሐ ከሎ እንድሕር ኣብ ርእሱ ተሃሪሙ ሲ ይርእይዎ ዶ እቲ ሓንጎሉ ኣብታ ተሃረመ ቦታ ምስ ረኣይዋ ሲ ሽዑ ዝተረኣዩስ ቋንቋስ ዘይዛረብ፣ ዛረብ ዝነበረስ ዘይዛረብ እሞ እዚኣ ቦታ ሲ ናይ ቋንቋ ቦታ ከይትኸውን ከምኡ እናበሉ ሃሰሶ እናበሉ እዮም ፈሊጦሞ ኣየነይቲ ቦታ ናይ ሓንጎል እያ እንታይ ትገብር እናበሉ። ሕጂ ግን ሓንጎል ኣሎ እንድዩ ካብኡ በይኑ ሓንጎል ግን ክስታይ ከምዚ መንፀፊ እምበረይ እቲ እምሮ ዝበሃል ከ ኣሎ። እቲ እምሮ ከዓ እቲ ኮንሽስነስ ዝበሃል። ሕጂ እዚ እኮ ርቕቕ ዝበለ እንታይ ደኣ እሞ ኣበይ ኣሎ ደኣ እሞ መናፍስቲ ገለ ንብሎ እኮ ብኸምኡ እዩ ስለ መግለፂ ስለ ንስእነሉ። ሕጂስ መናፍስቲ እዮም እወ ከምዚ ዝበሃል ኣሎ ከምዚ ኢሉ ሱፐርናቹራል ፓወር ገለ ኣይኮንኩን ዝብል ዘለኹ። ግን እቲ እምሮና ሕጂ ብምንታይ ጌርና ኢና ክንፍትሾ ተልና በቲ ንሓስቦ ሓሳባት። ዳትስ ዋይ ሓሳባት ኢልናያ እዛ ኣርእስቲ ናይ መደብና። እንታይ ኢለ ሓስብ? ከመይ እናበልኩ እየ ድሓስብ? እንታይ ሓሳብ ክሓስብ ከለኹ ምስ ኣየናይ ሓሳብ እዩ ዝወቃዕ? ድሓር እቲ ሓፈሻዊ ዝኾነ እቲ ባህርያት ንብሎ ናይ ኣእምሮ እቲ ሓሳብ ማለት እዩ። ክፋል ናይ ኣእምሮ ሓሳብ እንድዩ። ኩሉ ግዜ ናይ ሕሉፍን ናይ ሕጅን ናይ መጻእን እዩ። ኣብኣ እዩ ዕንክሊል ዝብል። ሕጂ በዚአን ኢና እኮ ንፍትሾ። ካልእ እኮ መፈተሺ የብልናን። እሰን እየን ዘለዋ ግን እወ። ቅድሚ ብዙሕ ተወሳኺ ሓሳብ ምሃብኪ ደራረብኒ ተተሓሒዙስ ንውሕ በል እንድዩ። ኣእምሮና እዩ ዝሓስብ ዘሎ። ሕጂ እዚ እንታይ ኤሌክትሮማግኔቲክ ኢሜዥን ገለ ገይሮም ፈታትሽዎ እውን እዮም። ኣየናይ ኣክቲቪቲ ድኸውን፣ ክትፈርሕ ከለኻ ኣየናይ ይምዕብል ዝያዳ፣ እቲ ኣእምሮኻ እንዳዓበየ ክኸይድ ከሎስ እቲ ፍሮንታል ሎብ ዋላ ፕሪፍሮንታል፣ ኣይ ዶንት ኖው፣ እቲ ክስታያት ኣብቲ ኣእምሮ ሲ ብኢሜጅን እንዳገበሩ ትሪገርድ ክኸውን ከሎ እውን ይርእይዎ ኣለዉ። ከምዚ ስቶማኮና ክትሰርሕ ከላስ ከመይ ጌራ ትሰርሖ ወይ ሊቨር ገለስ፣ እዚ ካብ ኮነ ብእንታይ ሽሙ እዩ ከምዚ ካብ ውፅኢት ካብ ኮነስ ከምዚ እዩ ዝብል ሳይንስ ሓቂ። እዚኣ ፕሬዲክት ክገብር ይኽእል እዩ። እዋ እዚኣስ ከምዚ እያ እታ በቲ ውፅኢት ኢኻ ክስታይ ትገብሮ እምበር እቲ ሜካኒዝም እውን ውሽጢ ኣትዮም ክፈልጥዎ ኣፀግም እዩ። ሕጂ ሓንጎል ጥራይ እዩ ዝሓስብ ዲና ክንብል ወይስ እቲ ኮንሽስነስ ዝበሃል እንድሕሪ ቁሩብ ሚስቲፋይ ጌርናዮ ኮንሽስነስ ኣብ እግርና ኸ ኮንሽስነስ ኣሎ ዶ? ኣብ ሕቖና ኸ ኣሎ ዶ? እቶም ካልኦት እንስሳታት እቲ ኣእምሮኦም ሴፋላይዜሽን ዘይማዕበለ ኣእምሮኦም ርእሶም ሲ ፅቡቅ ገይሩ ዘይወፀስ ኮንሽስነስ ክህልዎም ይኽእል ዶ? ድሓር ካልኦትን ኣብ ኩሉ እውን ክህሉ ይኽእል እዩ ኮንሽስነስ ዝብሉ እውን ኣሎ። እዚ ንሕና ስለ ዘይነብሎ ኢና እምበር ኣብዚ ናይ ኢንቫይሮንመንታሊዝም ሕጂ ንሕና ብናትና ስለ ንፈርዶ እምበር እንስሳታት ሲ ዝሳቐይዎ ዝሓስብዎ ብዛዕባና ንሓድሕዶም ዝረዳድእሉ ክስታይ እውን ኣሎ። ሕጂ ንሕና ግን ኣንትሮፖሰንትሪክ ስለ ዝኾንና በቃ እዚ ንሕና ጥራይ ኢና ንሓስብ፣ እቲ ካልእ ስምዒት የብሉን፣ እቲ ቅዛነት ይኹን ዋላ ጓሂ ሓጎስ ኩሉ የብሉን ንብል ኢና። ሕጂ እንድሕር እታ ኮንሽስነስ ኮይና ክንደልያ ክስታይ ትገብረኒ እያ፣ ከምዚ ኣእምሮይ ተናውፀኒ እያ። ኮንሽስነስ ኣበይ እያ ትህሉ? ሓንጎል ጥራይ ኢልና ምርኣይ ዶ ኣይመቕሰነናን ቁሩብ? ከመይ ትርእያ? ኖ ኖ፣ ፅቡቕቲ። ኖ ኖ፣ እሱ እንድዩ። ሕጂ ንኣብነት እታ ዝበልካያ ናይ ተፈጥሮ ናይ እንስሳታት ይኹን ናይ ኣትክልቲ ይኹን ገለስኒ ስለ ዘይፈለጥናዮ ስለ ዘይተረዳእናስ የለን ክንብል ኣይንኽእልን ኢና። ምክንያቱ እቲ ኩሉስ ብምሉእ ብዓለም ዘሎ ፍጥረትኒ ሓደ ኮንሽስነስ እውን ክንብሎ ንኽእል ኢና። ሕጂ ግን ኣብ ከምኡ ትንተና ከይኣተናሲ በቲ ንፈልጦ ክንከይድ። ሕጂ ንኣብነት ኣብ ኢድና ድያ ደላ ኣብ ሕቖና ገለ ዝበልካያ ስኒ ከም ወላ ብክስታይ እኮ እቲ ርትዓዊ ዝኾነ ኣተሓሳስባ እኮ ክንጉሕፎ የብልና። ምክንያቱስ ኣብ ኮንሽስነስ ካብ ኣተናስ ሪዝኒንግ ገለ በቃ ይጓሓፍ ክንተልና ከዓ ክንህውትት ንኽእል ኢና። ሕጂ እታ ርትዓዊ ዝኾነ እቲ ጭብጢ ዝኾነ ንፁር ዝኾነ ኣተሓሳስባስ ክጓሓፍ የብሉ። ምክንያቱ ንሱ እዩ ከፈትሸና ዝኽእል እምበር ንሱ ደርቢና ካልእ ንግበር ተልና ኩላና ፋሕ ክንብል ኢና። ንሳ ኣብ ሓደ ተእስረና ማለት እዩ፣ ብሓደ ትጠምረና። ምክንያቱ ሲ ይህን ሚህን ኢልና ስኒ እዚኣ ንፅርቲ ድያ በየናይ ምክንያት ገለ ክትብለኒ ከላስ ብኣ እያ እታ ናይ ደቂ ሰባት ንሳ ተዋሂባትና እታ መሳርሒት ንሳ እኳ እያ ደላህና። ካብኡ ንንዮ ንፈልጦ ነገር የለን። በታ ንፈልጣ ክንገብራ እየ ድብል ዘለኹ። ሕጂ ኣበያ ደላ ተይልና ሰብ እንድሕር ሕጂ ንኣብነት እግሩ ዝተቆርፀ ክህሉ ክእል፣ እዳዉ ብምሉእ እንድሕር ዘይብሉ መሓውሩ ገለ ስኒ ናይ ልቢ ከዓ ንፈልጥ ኢና መስርሕ ገለ። ሕጂ ኣብቲ ናይ ክስታይ እዩ ዝረአ ዘሎ። ሕጂ ንኣብነት ሓደ ሰብ ኣብ ኮማ ወይ እንድሕር ኣንኮንሽስ ተኮይኑ ገለስ ኣብቲ ርእሲ ከም ዘሎ ንፈልጥ ኢና። ሓንጎል ምዃኑ ሲ በቲ ሳይንቲስት ክንኮን የብልና ናብ ሓንጎል ምዃኑ እቲ ናይ ኮንሽስነስ ኣብኡ ዝተኣሳሰር ምዃኑ ሲ ብሓደጋ ድዩ ብገለ ድዩ ብሕማም ሲ ንሪኦ ኣለና ኣብታ ርእሲ ከባቢ ምዃና። ሕጂስ ናብ ታሕቲ ዘውርድ የብልናን፣ እግሪ ድያ ገለስ ዘብል የብልና። ሕጂስ ብኣኣ ክንድምድማ ንኽእል ኢና ማለት ሲ ካልእ ሓሳብ ተዘይሃሊካ ሲ ኣብ ሓንጎል እያ ዘላ። ኣብ እዚ ስፓይናል ኮርድ እንታይ ዝበሃል ስፓይናል ኮርድ? ዓንዲ ሕቆ መስለኒ። ዓንዲ ሕቆ ዲና ክንብሎ ብምሉእ እሱ እኮ ፓርት ናይቲ ብሬን እዩ እኮ፣ ኣካል ናይ ብሬን እዩ እኮ ንሱ። እዋ ክኸውን ማለት ከነተሓሕዞ ኣለና። ሕጂ ከማን ኣካል ናይ ሓንጎል ምዃኑ እቲ ዓንዲ ሕቆ ስኒ ኣብታ ዝሓለፈ ድበልናያ እታ ናይ ውልቃዊ ደረት ወይ ክሃድም ድየ ወይ ከጥቅዓካ እየ እኮ ዓንዲ ሕቆ ስለ ዘለና እኮ እዩ ኩሉ ዝውርውሮ ዘሎ ክንሃድምን ክንብልን። ሕጂ ኩሉ እዚ ተተሓሓዘ እዩ ምስቲ ሓንጎል። ሕጂ ኣብኣ ክትቅፅል ትደሊ ዲኻ? ገለ ከይህልወካ መንጎ ኣቋሪፀካ። ኖ፣ እቶም ዝሓስቡ ክፋላት ንበሎም ሰብስ ኣብ ርእሲ ተማእኪሎም እምበር ተማእኪሎም ናይ ወታደራዊ ኣብቲ እቲ ነርቭስ ገሊኡ ሲ ከይሓሰብና እውን ንገብሮ ኣሎ ሜካኒካል ምስ በልናያስ ድሓርሲ ኦቶኖመስ ዝኸውን ከይፈለጥካዮ ሓንቲ ነገር ተንድዳካ ተልግሳ ብቁልጡፍ ምናልባት ኣብ ኣእምሮ ሓልፍ ህሉ ኸውን ግን ኣእምሮና ካልእ እንዳሓሰበ ከሎ ንገብሮ ኣሎ። ሕጂ ማኪና ክንዝውር ከለና ኣውቶፓይለት ዝበሃል እቲ ኣውቶፓይለት። እዋ ሕጂ እቲ ማስል ሜሞሪ ብሎ ዋላ ኣውቶፓይለት ሕጂስ ሓንሳብሲ ሓላፍነት ወሃቡ ኮይኑ ዝስማዓኒ። ይውሃብ እዮም። ሓቅኻ እንዲኻ ይውሃብ እዮም ብስርዓት ኩሉ ተታሒዙ እቲ ህዋሳትና ሕጂ ህዋሳትና ሲ መሳኹቲ ናይ ሓንጎልና እዩ። ዋላ ኣብቲ ክሪኦ ከሎ ሕጂ ምናዳ ኣፃብዕትና ገለ እዚ ቆርበትና እቲ ዓይንና ብዓይኒ ብምርኣይ እኳ እዩ መዓት ዘሎ እዚ ኩሉ ልብና ጠፋኣና እንታይ እሞ ዝበሃል መወዓውዒ ድዮም ዝብሎ ኣድቨርታይዝመንት ብዓይንና ኣትዩ ብስእልን ብድምፅን ኩሉ እቲ ህዋሳትናስ ብኡ እዩ እኮ መሳኹቲ እዩ እኮ። ሕጂስ ኣካላትና ብምሉእ እውን ክትብል ትኽእል ኢኻ ተደሊኻ። ብምሉእ ኣካላትና ሲ ሓንጎል እዩ ክትብል ትኽእል ኢኻ ማለት ሲ ተተሓሓዘ እዩ ኩሉ ማለት ሲ። ከምኡ ግን ኣይብል እንታይ ይመስለክ ዘይብል። ኣነ ሕያዋይ ሰብ ስለ ዝኾንኩ ሓደ ሰብ እንድሕሪ እዝኑ ፀይሙ ወይ ዓይኑ ተዓዊሩ ካብ ሓንጎሉ ጎዲልዎ ክብል ስለ ዘይደሊ ካልኣይ ገብሮም። ሕጂ ናብቲ እታ ዝበልካያ ከዓ ፅቡቕቲ እያ። እዚ ናይ እንስሳታት ምናዳ ስቕ ኢሎም እዮም ከምዚ ልዕልነት ከዓ ኣሎካ ሰባት ወዲ ሰብ እቲ ዝለዓለ ፍጡር ገለ ከምታት እቲ ሓሳብ እኮ ሕጂ ናይ ሓሳብ ኣብ ናይ እቲ ኮንሽስነስ ክንብል ከለና ብትግርኛ ከዓ እንድዒ ኮንሽስነስ ዲና ክንብላ ወላ ካልእ ህልዋ እዩ። ግን እቲ ኣእምሮ እንዲና ንብል ዘለና ኣእምሮን ሓንጎልን ፍልልይ ከም ዘለዎ ክርድኣና። ምክንያቱ ብምንታይ እየ ዝሪኦ ሓንጎል ሲ መሳርሒ ናይ ኣእምሮ እዩ። ኣብኡ ተነፂፉ እንዲ ደሎ ሕጂ ኣእምሮ ሲ ስለ ረቂቕ ዝኾነ ክንዲ ምንታይ ዕቤቱ ናይ ኣእምሮ እቲ ማይንድ ዝበሃል ማይንድ ኤንድ ብሬን ኢና ንብል ዘለና። ማይንድ ስኒ ኣበይ ኣሎ ገለ ተልና እንድዒ ስቕ ኢልና ክንህውትት ኢና። በቲ ናይ ሓንጎል ምስ ተቐበልናዮ ኢና ንፈልጦ ዘለና። ሓንጎልና ተቐቢሉ ግን ሓሳብ ኢልና ሕጂ ሓሳብ ጥራይ ኢና ንፈልጥ። ብኣይና እኮ መዋእልና እኮ ብሓሳብ ኢና ንንቀሳቐስ። ሓሳብ ከዓ ኣብ ሰለስተ ከፊልናዮ ናይ ሕሉፍ፣ ናይ ሕጂ፣ ናይ ፅባሕ። እዚኣ ዕንክሊል ኢና ንብል ንሰን ጥራይ ኢና ንፈልጥ። ሕጂ ኣብዚኤን ግን ስኒ እወ፣ ዕንክሊል ምባልና ዘይተርፈ ሓሳብ ከዓ ኣብ ኮነ ሓሳብ እንድያ መፅያትና ናይታ ክትምለስ እያ እዚኣ ግን ናይዛ ሽሙስ ናይዛ ሰብሲ ነብሱ ጥራይ ኣልዒሉ ዝርኢ ቀዳማይ እውን ክሳይ ገይረ እያ ነይራ። ከምዚ ሃገርሲ ህዝቢ ጥራይ እያ ገለ ክትብልሲ ቁሩብ ኣሸግረኒ ንዓይ ክርድኦ። ምክንያቱስ ኩሉ እዩ እቶም ደቂ ሃገርና ሲ እቶም ህዝቢ ጥራይ ኣይኮኑን፣ እቶም ኣባጊዕ፣ ኣብዑር ገለ ኩሎም እቶም ኣብኡ ዘለዉ እንስሳታት ገለስ ደቂ ሃገርና እዮም እኮ። እታ ሓሰብካዮ እሱ ጥራይ እዮም እታ ሽሙ ዝፈልጡ። በበይኖም እዮም ከዓ እኮ። እቲ ሃቢታት ናይ ሓደ ክስታይ እቲ ፋውና ፍሎራ ገለስ ኣሎ እኳ ደኣ ንዕኡ እሱ ኣውራ ሃገሩ። ምክንያቱ ይገድፍ ገዲፎ ኣይከይድኒ። ንሕና ሕጂ ጠንጢና ይኸይድና ኣብዚ ሕጂ ተሪትና ኢና። እቶም ኣትክልቲ ገለ ግን ሓደ ሓደ ዘይኮይኖም ተሰኪሙ ሰብ ዘምፅኦም ገለ ኣብኡ እዮም ንዑ እዮም ከዓ ዝለማመድዎን ምስኡ ዝነብሩ። ኣብዚኣ ግን ሓንቲ ኣላ እዮም ዘይፈቱ እኮ ክተውት ኢልካዮም ኣይኸቱን እዮም። ንሕና ኢና ንኸትት። እዮም ኸቱ እሶም ይባርዑ፣ እሶም ይቁረፁ፣ ከምኦም ተባሳበሰ የለን። እሶም ሃዲሞም ይኸዱ ዝገደፍና ኣለዉ እዮም ነቲ ሃገርሲ። ሓቅኻ ሓቅኻ እዚ ቦምባን ገለን ኩሉ ሓቅኻ። እዋ ብዘይ ሕቶኦም ምኸውን ናትና እውን ብዘይ ሕቶና እዩ ነይሩ። ሕጂ ሃገርና እዮም ሶም። ሕጂ እታ ክስታይ ክብል ከሎ ሰብ ሓንሳብ እሱይታት ትምክሕቲ ናይ ሰብ ረአየኒ። ብዘይ ሃገርሲ ሃገር ብዘይ ህዝብስ ሃገር ገደል ትእቶ ገለ ክብሉ ከለዉ ወድ ናበይ እሞ ክትኣቱ ትገደል ገለ ርዳእኒ እንታይ ማለቶም። ህዝቢ ክትሓልለካ ማለት እዩ። ግን እቲ ህዝቢ ከዓ ክህሉ ከሎ ክህሉ ተኮይኑ እቲ ክስታይ ክህሉ እቲ ባዮዳይቨርሲቲ ከዓ ክንዝክሮ ኣለና ኩሉ መዓልቲ። ኣና ማንቲላ ሓሊፋ ኢልና እምኒ ሒዝና ንሃርማ ሰባት ገለ እኮ እታ ሽሙ ብቐዳይ ትማሊ ሕጂ ሓደ ዕለን ነይሩስ በቃ ርግቢት ክሃርም ኢለ ቬትሮ ሴረስ ኣዕድዮምኒ ገለ እንታይ ገይራትካ እታ ርግቢት? ኣብቲ ጥቓ ቬትሮ ነይራስ ክሃርማ። ሕጂ ከም ኖርማል እዮም ከዓ እሳቶም ደቂ ኣስመራ እንዲዮም ክስታይ ዝገብሩ። እዋ እታ ርግቢት ዘይሓሰብካያ። ሕጂ ዑፍ ተሪእና ንሃርማ በዚ ክስታይ መፅያ ስልካ ኢኻ ተጥፍኦ ነቲ ብኡ ዘሎ። ሓቅኻ እኮ። ሕጂ ንደቂ ሃገር ካብኡ ኢኻ ዝጅምር እቲ ሓልዮት፣ እቲ ኤምፓቲ ንኻልኦት ምሕሳብ ሲ ንዓኻ ዝመስል ጥራይ እንድሕር ተኸብር ኮይንካ እንስሳ ንዓኻ ይመስልኒ። ድሓር ኣብ ሰብ ከዓ ንዓኻ ዝመስል ጥራይ ኢኻ ክስታይ ክትገብር ማለት እዩ። ከምዚ ወዲ ሓወቦይ እዩ ወዲ ዓደይ እዩ ገለ መለታት ክትብል ኢኻ። ሽዑ ድሓር እታ ሃገር ክትመፅእ እያ። ወዲ ሃገር እዚ ዘይኮይኑ ካልኦት ሲ ሬሳታት ባዕሎም ፍለጡ ሰባት ኣይኮኑን እውን ክትብል ኢኻ። ኣብታ ናትኪ ኣብዚኣ ርዒም ኣለኹ። እቲ ኩናት ግጫው ገለ ክመፅእ ከሎ ሰብኣውነት ትጠፍእ። ዋላ ደረፍቲ ኣሞራታት ፀጊቦም ገለ ኢሎም ደርፉ ዘሕፍር ደርፍታት ማለት እዩ። ማለት ሲ ከማኻ ክብረት ዘለዎ ሰብ ብኣሞራ ክብላዕ ከሎ ትገጥመሉ ዓይነት ኩነታት ትፍጠር ማለት እዩ። ሽዑ ምእንቲ ክስታይ እዩ ገለ ምእንቲ ሃገር እዩ ይበሃል። ሽዑ እታ ሃገር ከዓ እዛ ንብላ ዘለና ኩላ ሃቢታት ኣይኮነትን። ኮንስትራክት ትኸውን ምሳኻ ክመፅእ እብታ ኮንስትራክት ተፈጥረ ዘየለ ከምዚ በዚ ተባሃልናዮ ዓይነት ዘይተመስረተ ከምዚ ንከባቢኻ ወይ ብሓደ ተጠርኒፍካ ማዕቢልካስ ምስቶም ካልኦት ፅቡቅ ርክብ ፈጢርካ ንዓለም እውን ምብርካት ዘይኮነስ ዘየላ ከምዚ ሓደ ጉጅለ ፈጥሩልካ እሞ እዚኣ ሃገርካ ምእንቲ ኣሙት ክትመፅእ ምእንቲ ኣሙት ዝብለካ ዘሎ ከዓ ምእንቲ ትሞት ከም ዘየለካ ዝፈልጥ ፖለቲካዊ ፖለቲሽያን እዩ፣ እዚ ፖለቲከኛ እዩ። እንታይ ደኣ ምእንቲ ናተይ ክብረት ሞት እዩ ዝብለካ ዘሎ ኢሉ ኢሉስ ድሓር እሱ ተዓዊቱ እሱ ከምዚ ገይሩ ገለ ብናይ ሃገርና ሕጂ ተኺድናዮ ኢሳያስ ከምዚ ገይሩ ባሕሪ ክህብ ድዩ እሱታት እዮም ዝዛረቡ ዘለዉ ኢትዮጵያውያን ሲ ህዝቢ ኤርትራ ገለ እውን እኳ ይብሉን እዮም። ኢሳያስ ተቆጢዑ፣ ኢሳያስ ከምዚ ኢሉ፣ ኣብይ ከምዚ ኢሉ፣ ኣብይ ከዓ ከምዚ ከምዚ ክገብር እየ ብዙሓት ኣለውኒ። ነቶም እንታ ሽሙ ከም ንብረት እዩ ዝገብሮም ዘሎ። So yeah ኣእምሮና ከሕመና ክእል እዚ። እሞ ሕጂ ባዕልኻ እኮ ሕጂ መፂኻ ናብታ ጥዕና እዮብ። ምክንያቱ እዚኡ ሳዕቤን ናይ ዘይጥዕና እኮ ሕጂ ባዕልኻ ከዓ እንታይ ኢልካ ሓጊዝካኒ ካብታ ዘለናያ ኢና ንጅምር ኢልካ ምሽ ካብ ርግቢት ካብ በዓል ፊዮሪ በዓል ማንቲለ ንሳ እኮ ኣብ ምልክት ሕጂ ዝመፅ ዘሎ መደባት ናብ ውሽጢ ክንኣቱ ኢና። እቲ ናይ ብውሽጢ ድጅምር ንደገ እቲ ናይ ውሽጥና እዩ። ንደገ ዝንጸባረቕ እያ ደላ እቲ ሓቂ። ሕጂ ኣነ ብውሽጠይ ገለ መታት ኣለኒ ህውከት ወይ ከምዚ ዝዳፋፋእ ኣሎ፣ ከምዚ እቲ ኣሉታውን ኣወንታውን ዝበሃል ኣሎ ኣብ ውሽጥና። ምስኡ ክንቃለስ ከለና እዩ ሽዑ ርግቢት ክርኢ ከለኹ በላ በላ ድመፀኒ። ናይ ውሽጢ እኮ ብኣ እኮ ትጅምር። ከምኣ እናበለት ከምቲ ከምኡ ማለት እዩ፣ እዚ ዝገለፅካዮ ይመፅእ። ናብኣ ክመፅእ ቀስ እናበልኩ ኣነ። ትብሊ ዶ ነርኪ ኣብ ኤርትራ ርግቤት ገለ ትግብግቢ ነርኪ? ወይ ኣንበጣ? ኣንበጣ፣ ኮሚታት ኣይነበረንን ካብ ቀደመይ። ኮሚታት ገለ ከምኡ ክርኢ ከለኹ ኣይፈቱን እየ ነይረ። ግን እንታይ ይገብር ነይረ ድሓራይ፣ ዋይ እንታይ ከምኡ ትገብር ነይረ ዘበለኒ ፊዮሪ ምቕንጣብ። ኣነ ትርድኣንን እያ ነይራ። እንታይ ኮይነ እየ ድቕንጥብ ነይረ እየ ድብል። ሕጂ ሲ እሳ እውን ንባዕለ ብኸመይ እየ ድሪኦ። ሓደ ነገር ስኒ ፊዮሪ ርኢኻስ ንምንታይ ትቕንጥቦ? ግን ክቕንጠብ ኣለዎ ኢለ ሓሲበ። እንድዒ ኩላህና ኢና ንቕንጥብ። ቀናጢምና እሞ ከዓ ፅቡቕ ንቐብጦ ንኹን። ቀንጢምና ርኢናያ ገለሲ ወይ ኣብ ቦርሳኻ ተእትዋ ወይ ትድርብያ እኳ። ሕጂ ስኢታት ነይሩ ከምዚ ንቡር ኮይኑ ዝስምዓካ። እወ። እቲ ግባኣኒ እያ ትብላ። እዛ ፊዮሪ ዘላሲ ህይወታ ገለ ብዘየገድስ እንተዋ ኣቢልካ፣ እዋ። ወረ ዝክሮስ ንሓኩር ነርና። ምስ ገሊኡ ኣሎ ገዛ በቲ ክትብል ከለኻስ ገዛሲ ሓግር ንባ ወይ ሕዘለኒ ኢልካስ ንኽንጥባ እኳ፣ ንኽንጥባ ነታ ፊዮርስ ዝኹሉ ተሓናጋጊርካ ገለ። በላ። ተዚ ኣንጠፍኳ እኮ እዩ። ዳሕራይ ሕጂ ዘስሓቅ ዘሎ እምበር ኣብቲ ሽዑ በቃ ከምዚ ሓደ ታሽሚ፣ ሓደ ሚሽን ኢምፖሲብል፣ ሚሽን ኢምፖሲብል። እዋ፣ እዋ። ወረ ጌረያ ገለ ትብል፣ እዋ። እዋ፣ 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 ራእይዋ እንዶ ገለ ቀንጢብያ ስልካየን ወይ ገሊጽካያ ኢኻ ግን ንቐጽል ድሓን። እዋ፣ ኦኬ። ኣታ ዝበሎ ክዝክርያ ዲኺ ዋላ? እዋ፣ ረሲዐያ፣ እንታይ ንብል ኔርና ረሲዐያ፣ ኣዘክረኒ። እቲ ሓሳብ ናይ ሕሉፍ ሕጂ። እወ፣ እወ፣ ከምኣ ኢልና። ናይ ሕሉፍ፣ ናይ ሕጂ፣ ናይ ጽባሕ እዩ። ሕጂ እዚ ዘካትዕ ኮይኑ ይስምዓኒ። ክንሓስብ ከሎና ሲ ካብኡ ኢና ንዋናጨፍ። ካብ ሕሉፍ ናብ ሕጂ፣ ናብ ጽባሕ ኢና ንዋናጨፍ። ሕጂ እዚ በቲ ባህርያት ናይ ኣእምሮ ኢና። ንኣእምሮ ክንርድኦ ተኮይና ሲ ብባህርያቱ ኢና ንርድኦ። እንታይ ባህርያቱ ናይ ኣእምሮ ምስ በልና እንድሕር ንጹር ተኮይኑ ከም ዝመስል። እዚ ከምዚ ዝገብር ዘሎ ኸ ንምንታይ እዩ ገለ ኢልካ ሽዑ እሳ እኳ እታ ምፍታሽን ምምርማር ናይ ኣእምሮ። ሕጂ እንታይ ኣሎ? ኣብ ካልእ ባህርያት ክትሪኦ ከለኻ ከዓ እንታይ ኣሎ? ሓሳብ ሲ ኩሉ ግዜ ሲ ድሩት እዩ። እናመላእካ ኢኻ ትኸይድ። ወላ ኣብ ትምህርቲ እውን ሕጂ ንኣብነት ኣብ ሓደ ዓውደ መጽናዕቲ ተለኻ ዝነበረ ኣሎ እኩብ እዚ ኢንፎርሜሽን ማለት እዩ፣ ሓበሬታ። ኣብ መጽናዕቲ ጌርካ ትድምረሉ፣ ድሓር ብድሕሬኻ ዝመጹ ከዓ እናመልኡ ከዱ። ዝምልእሉ ዘለዉ ምኽንያት ከዓ ድሩት ስለ ዝኾነ፣ ሙሉእ ኣይኮነን። ሓሳብ ስኒ ሙሉእ ኣይኮነን። ሊሚትድ። ንሳ ከዓ ሓንቲ ፋክት እያ ማለት እዩ። ክውንነት እያ ንሳ። ሕጂ እዚአን በዚኣ ንጀምር፣ ንሕጂ ማለት እዩ። በዚኣ ሓሳብ ሲ ድሩት ኢልና ኣለና። ሕጂ እንታይ ኣሎ? እቲ ሓሳብ ኣብ ህይወት ዘይብሉ ነገር እዩ ዘድምዕ እንድሕር ኢልና፣ ንኣብነት ኣብ ቴክኖሎጂ፣ ኣብ ነገራት ዘሎ፣ ሕጂ ንኣብነት ኣብ ህንፃ፣ ኣብ ገለ ዝያዳ ዝተወንጨፍና እኮ ከም ህዝቢ ዓለም ስኒ ብሓሳብ ተመርኪስና ስለ ንነብር ስኒ ኣብኡ ከዓ ብዘይ መጠን እዩ ኣድማዒ ሓሳብ። ምክንያቱ ናይ ህይወት ዘይብሉ ነገር ንምንታይ ዘድምዕ ተልና ከዓኒ ብዙሕ ኣይቅየርን። ሕጂ ንኣብነት እንድሕር ጣውላ ክትሰርሕ ተኮይንካስ ጣውላ ሰሪሕካ ከመይ ጌርካ ከም ትስራሕ ምስ ሰራሕካሲ ኮፍ ኢላስ ብዙሕ ክትጸንሕ ትኽእል እያ። ንጽባሓይቱስ ኣይትቕየርን እያ። ደቂ ሰባት ግን ህይወት ዘለና ማለት እዩ። ወላ ኣትክልቲ ድዩ ወላ እንስሳታት ስኒ ንቀያየር ኢና። ወላ እቲ ኣካላትና ይቀያየር፣ ወላ እቲ ተሓሳስባና ይቀያየር፣ ወላ ምንቅስቃስ ኣሎ ገለ። ሕጂ እቲ ሓሳብ ድሩት ስለ ዝኾነ ስኒ ንዓኻ ክርእየካ ከሎ ሕጂ እዮብ ትፈልጥዮ ዲኺ ተኢሎምስ፣ እወ ፈልጦ ከምዚ ከምዚ እንድዩ ኢለ ክዛረብ ከለኹ ድርት እያ ደላ። ኩላ ኣይኮንካ ንስኻ ትማሊ ዝነበርካ ክትኮን ትኽእል ኢኻ። ሕጂ ኣብኡ እዩ ደሎ። ካልኣይ እንታይ መጽእ እዚ ንሓደ ዘይድሩት ስኒ ብድሩት ገይረ ክዕቅኖ ከለኹ ፋሕ ይብል። ናይ ግድን እያ ከዓ ሽዑ ግጭት ክፍጠር። ንሳ ከዓ ኣላ ማለት እዩ። ሕጂ ዳስ ዋይ ኣብ ዝምድና ወላ ኣብ ውልቀ ሰባት ወላ ኣብ ሓዳር ድዩ ወላ ኣብ ምሕዝነት ገለ ስኒ ከምኣ እኳ እያ እታ ባእሲ ትመጽእ። ከምዚ ኢልካኒ ኔርካ፣ ከምዚ መሰልካኒ ኔርካ፣ ምሽ ከምዚ ኢልካ ክስታይ ኣቲኻ ነርካ፣ መብጻዕ ኣቲኻለይ፣ ንምንታይ ደኣ ጠሊምካኒ ዶ? ብምሉእ እኮ ካብቲ ሓሳብ ድርትብ ምዃና እዩ ዝኹሉ ሓፍኮፍ። ሕጂ ሲ ካልእ መገዲ ኣሎ ኢልካ ምሕታት ማለት ከምዚኣ እንተኮይንና እንታይ ኢና ክንብል? ኣይንዛረበሉ ከማን። ደቂ ሰባት ከምኣ ኢና፣ ኩሉ ግዜ በቲ ድሩት ዓይኒ ጌርና ነንሕድና እናተጠማመትና እናተባኣስና ኢና ክንነብር። ከምኣ እንድያ እሞ ንሳ እያ ተዋሂባትና እታ መሳርሒ ኢልና ኢድና ኣጣሚርና ኮፍ ክንብል ንኽእል ኢና። ግን ንሕተት ንፈትሽ ተልና ሲ ካልእ ከሎ ዶ ክንብል ኢና። ኣራይ፣ እታ ካልእ ንብላ ዘለና እንታይ እያ እሞ ክትኮን? ካብዚ ዘለናዮ ሲ እቲ ምግጫው፣ ምብኣስ፣ ምቅይያም፣ ምፍታው፣ መሊስካ ምትዕራቕ ኩሉ ንቡር እዩ። ተቐጸለን ኣካል ህይወትና ኮይኑ ተኸደሲ እንታይ ጸገም ይፈጥር? ደሓር ከ ንዑ ኣሊና ማለት ምስቲ ተለዋዋጢ ዝኾነ ባህሪ ተላሚድና እሞ ንኺድ፣ ሽዑ ሰላም ክንነብር ኢና ተኾይኑስ፣ ሰላም ምንባር ከ ከመይ ይኸውን ኣብ መወዳእትኡ? እወ፣ ሕጂ ሰላም እንድሕር ዲፋይን ጌርና፣ እንታይ እዩ ሰላም ተልና እንታይ ማለት እዩ? ብዘይ ግጭት ማለት ድያ እታ ትርጉማ? ብኸምኣ ዶ ትርዳእካ? ኩሉ ልሙፅ ኮይኑ ዝኸደልካ ኣገባብ። እወ፣ እሞ ግጭት ዘይብሉ፣ ባእሲ ዘይብሉ ማለት እዩ፣ ምሽ? እሞ ብሓሳብ እናተመራሕና ስኒ ከመይ ኢልና ኢና ሰላም ክንረክብ? ሓሳብ እኮ እቲ ናቱ ባህርያት ኣይቅየርን እኮ። ክኸፋፍልን ድሩት እዩ፣ ይኸፋፍል እዩ። ከምኣ ተኾይነ ዝምድናይ ምሳኻ እዮብ ስኒ ከመይ ገይረ ሰላም ክረክብ ምሳኻ? ኣይከውን። ንዘለኣለም ኣይከውን። ሰላም ክህልወኒ ይክእል ምሳኻ። ብኣ እንድየ ድንቀሳቐስ ዘለኹ። እሞ እንታይ ራይ ሰላም ዘምጽእ? እወ፣ እሞ ሕጂ ከምኣ ተይልና ሲ፣ እቲ ቁሩብ ንዓይ ሕጂ በዚ ኣብዚ ዘሎ እዋን ባይዘወይ ኣብዚ ናይ ስነ ልቦና ዝበዝሕ እቲ ሓይሎም ኣብ ናይ ሜዲቴሽን ገለ እዮም ደጥፍዎ ዘለዉ። ምክንያቱ ሰኪሖም እዮም ብሓሳብ፣ ሓሳብ እንዳበተነ እንዳበተነ ሰኪሖም ናብ ሜዲቴሽን። ሕጂ እንታይ ኣሎ፣ እንታይ ኣምፂኻ ነርካ? ናይ እንስሳታት ናይ ኣትክልቲ ኣምፂኻ ነርካ። ሕጂ ፊዮሪ ኢለ ምሽ ገለ፣ ወላ ብፊዮሪ ወላ ብርግቢት ንጀምር። ፊዮሪ ተላትካ ኣብ ገዛኻ ስኒ፣ ቀዳማይ ነገር ንምንታይ ክትቅንጠብ ዘይብላ ኢልካ እሞ ንገረኒ ንስኻ። ናታ ህይወት ኣለዋ። ስለዚ ቅድም ኣይሓተትካያን ንሳ። ጠብዶ ሓቲትካያ እውን ሕራይ ትብል ኣይመስለንን። እታ ፊዮሪ ከማኻ ሓንቲ ህይወት ዘለዋ፣ ምስ ቀተልካያ ከዓ ክተሕውያ ዘይትኽእል ህይወት ተስተማቕር ዘላ ኣካል እያ። ሕጂ ነታ ፊዮሪ ዘሎካ ሪስፐክት ሓደ ኣኽብሮት ክህልወካ ኣለዎ። ካልኣይ ከዓ ዘይናትካ ከም ናትካ ጌርካ ክትወስዶ የብልካን። ካልእ ህይወት እዩ እሱ። ሕጂ ነዚ ብክስታይ ማለት ቁሩብ ኣብቲ ዲፕ ኢኮሎጂ እየ ዝኸይድ፣ ኢኮሎጂ ዘሎ። ንስኻ ደኣ ዋ እሞ ኩሉ ደኣ እሞ መን ዶ ሓቲትናይ እኽልስ ሓቲትናይ ዲና ንበልዖ ዘለና ገለ ክትብል ትኽእል ኢኻ። ግን ኣብ ምንታይ ኣብ ምትክኡ ግደ ንፃወት ኢና። ሓንሳእ ፍሩታ በሊዕና፣ እቲ ፍሩታ ምብላዕ ነቲ ኣትክልቲ ነቲ ፍሩታ ፅቡቅ ክኸውን ይኽእል እዩ። ከይድና ኣብ ካልእ ንዘርኦ እንዲና። ከም ዝኾነ እንስሳታት ሲ ካብቲ ክንቅንጥብ ናብቲ ክነብል ከለናስ ነፋርዮም ኢና። ሕጂ ኣብ ገሊኡ ፅቡቅ ክስታይ ኣበርክቶ ኣሎና። እቲ ንገብሮ ምስኣቶም ንነብሮ ክስታይ ተመላላእቲ ኢና። ኣብ ገሊኡ ግን እታ ፊዮሪ ብግቡእ ክትዓቢ ኣለዋ። ምስ ተተከአት ቅድሚ ምቕምሳላ ከዓ ምናልባት ትቑረፅ፣ ንጨና ትኸውን፣ ግን ከዓ ተተኪኣ ኣላ። ምፅእ ኢልካ ቅንጥብ ምባል፣ ህይወት ኩሉስ ንዓይ ይግብኣኒ፣ ኣነ ክሕጎሰሉ ኣሎኒ፣ ናይ ካልእ ምንባርሲ ንዓይ እንታይ እዩ ማለት ኢልካስ፣ ከምዚ ኢጎሰንትሪክ ትኾን ኣላ። በቃ ብዓይንኻ ጥራይ ትሪያ ንዓለም ሙሉእ፣ ካብዚ እንታይ እየ ዝረብሕ ንዝብል ባህሪኻ ዝገልፅ ስለ ዝኾነ ፊዮሪ ምቕንጣብ ምስኡ ተሓሒዘ ርእዮ። ሕጂ ናይ ፊዮሪ ስለ ዘይትዛረብ ስለ ዘይትሓስብ ፍልይ ዝበለ ረኣይ ኣለካ ናይ ፊዮሪ። ምክንያቱ ክብረታ ትሕልወላ፣ ብናተይ በቲ ናተይ ድሌት ጥራይ ክትጓዓዝ የብላን ኢልካ። ኣብ ሰብ ክመፅእ ከሎ ኣፍ ክኸፍት ከሎ ግን ይቕየር ኣሎ። ንምንታይ ኣብ ንሰብ ከምኡ ጌርና ዘይንሪኦ? ንሰብ ደኣ ንሪኦ እንዲና። ንበኣሶ እንዲና። እወ፣ ንበኣሶ ስለ ንፈርሖ። እወ፣ እቲ ምስቲ ቅድም ዝበልክዮን ኸይድ እዩ ማለት እቲ ደረት ኩሉ ግዜ ከመይ ጌርካ ምስ ካልእ ትነብር፣ መጀመርያ ነኽብራ እታ ነብስና ኢና። ሰብሲ ክስታይ እዩ፣ ረብሓ ነብሱ የቐድም እዩ። ዋላ ምስ ካልኦት ዝሰማማዕ ሲ ምስቶም ዝሰማምዕዎ እዩ ዝሰማማዕ፣ ምእንቲ ፅቡቕ ክነብር ኢሉ እዩ። እምበር ከምዚ ንፀላእቱ እንዳፍቀረ ዝነብር ኣይትበፅሐን ዘሎ። ማለት ሰባት ስለ ዝኾኑስ ዋላ ፀላእተ ይኹኑ ከምዚ እኳ እዮም ስለ ዝኾኑ እዮም። ሕጂ ሓደ ሰራቂ ተኣትዩ ገዛኺ ክሰርቀኪ ወይ ከዓ ዝኾነ ክዕምፅ ተመፂኡ ገለስ ኣተዓባቢኡ እኳ እዩ ሽግር ኮይኑ እምበር ገለ ኢልክስ ኣይትርድሉን እዩ። ሽዑ ሲ ክእለ ጥራይ እዩ ዘለዎ። መፀካ ስለ ዘሎ እዋ እዋ እዋ። ሕጂ ዳሕራይ ምንባር ብሰላም ምንባር ሽዑ መፅእ ማለት እዩ። ሕጂ ኣብቲ ምስምማዕ ምክብባር እዩ እቲ ነገራት ዝመሓየሽ እምበር ልክዕ ነብስኻ ቀዲምካ ገለ ኢልካ ንሰብ እንድሕሪ ወንጂልካዮ ሲ ምስሉይ ዘይኮንካ ኢኻ ክትብሎ፣ ዘይትሕሱ ኢኻ ክትብሎ እምበር ቀዳምነት ነብሲ። ደሓር ዋላ ኣብ መፅሓፍ ቅዱስ ንብፃይካ ከም ነብስኻ ኣፍቅሮ። እታ ሬፈረንሲ ነብስኻ እያ ትኸውን ዘላ። ዋላ እሳ እኳ ዘይትከኣል እንተኾነት ግን በየነ የረዳእካ ኣሎ ነብስኻ ከም ተፍቅር። ዝኾነ ሰብሲ ነብሱ የፍቅር እዩ። ዋል ነብሱ ፍቅር ድዩ ኩሉ ግዜ? እንዴ ከምቲ ዝደልዮ ኣብ ዘይትኾነሉ እዋን ከዓ ፀልኣ እቲ ግርጭቱ ንህሉ ኸውን። So ናበየ ዝኸይድ ዘለኹ በዚ ዘረባ? ኣነ እንደ ሓቲተካ ብከምኡ ናብቲ ክስታይ ክመፅእ ኢለስ እታ ሓሳብ ስኒ ብጀካ ሓሳብ እሞ እንታይ ካልእ ኣሎ ምስ በልካሲ ናብ ፊዮሪ ደምፃኹካ ምክንያት ስኒ እንታይ ነይሩ? ወላ ኣብዚ እዋን እዚ ኣብዚ ምዕራባዊ ሃገራት ክንሪኦ ከለና ሲ ዝበዝሕ ሰብ ምስ ኣኽላባትን ደማሙን እዩ ዝቕመጥ ዘሎ። ማለት ሲ ምስ ሰብ እናፀልኦ መፅዩ። ሕጂ ንምንታይ እዩ ወላ ኣብዚ ተራፒ ዝገብሮ ሲ ክዛረቡ ከለዎ ሲ ከልበይ ወይ ድመይ ገለ ክብሉ ከለዎ ሲ እንታይ ኣሎ ሲ ከምዚ እንታይ ድደጋግሞ ኣላ ሲ ከልበይ ሲ ኣንኮንዲሽናል እዩ። ኣንኮንዲሽናል እንታይ ድበሃል ብትግርኛ? ኣንኮንዲሽናል እዩ ዝፈትወኒ ብዘይ ቅድመ ኩነት። ሰብ ግን ቅድመ ኩነት እናገበረ እዩ ዝፈትወካ። ሕጂ ከልቢ ግን ኩሉ ግዜ ወላ ሓንቲ ስለ ደይሓስብ ሓሳብ ማለት ሓሳብ ከምዚ ናህና ካልእ ክህልዎ ክእል እንዲ ከምዚ ናህና ትማሊ ሎሚ ገለ ኢሉ ግን ብዘረባ ይሓስቡ ንኾን ይሓስብ ኣይብል ኣይፈለጥኩን ግን ከምዚ ናህና ብዘረባ ገይሩ ሕጂ እንድሕር ከልቢ ኣለካ እዮብሲ ኣበይ ደኣ ኣምሲኻ ገለ ይብለካ እንዳዘለለ ወላ ገለ ማለት እታ ንፈልጣ ኢና እታ ባህርያት እቲ ባህርያት ናይ ኣኽላባት ማለት እዩ። ሕጂ እዚ እንታይ ይስምዖ ነቲ ሰብ ከልቢ ዘለዎ ካብቲ ግጭት ውሽጣዊ ግጭትን ጭንቀትን ዕረፍቲ ይህቦ። ምክንያቱ እንድሕር ምስኡ ዝቕመጥ ሰብ ተኮይኑ ክሓቶ እዩ ክዛረቦ እዩ እንታይ ደኣ ከምዘይገበርካለይ ደኣ ኣበይ ደኣ ነርካ ገለ ጭንቀት ካብኡ ክናገፍ ኢሉ ምስ ከልቢ ይቕመጥ። ሕጂ ከምኡ እኳ ኣይደሎ። ሕጂ ወላ እቲ እምሮና ሲ ወላ እዚ ኢልና ኣይንዛረበሉ ደሓን ቀስ ኢልና እውን ክንኣትዎ ይደሊ እንዴ እቲ እምሮና ግን እርድኦ እዩ። ብሓሳብ ኣኽለኒ በቃ ወዲኤ ይብል። ዳትስ ዋይ ምስ ኣኽላባት ምስ ገለን ሰብ ምስኡ ሕሸኒ ኢሉ ተፀጊዑ ዘሎ። ምክንያቱ ሲ ወላ ክንገልፆ ይንኻል ዳ እምበር ይርድኣና እዩ ሩፍታ ከም ደይብሉ ሓሳብ ሩፍታ የለ ሰላም የለ ህድኣት ከም ደየለ ሲ ካብ ምህዳም ካብቲ ንገብሮ ህድማ ሲ ንግንዘቦ ኣለና ክብል ኢለ። ደሓን በዚኣ ክንዓፅዋ ኢና። ደሓን ናብቲ እንታይ ንኸይድ? ደሓን ሕቶ ተለካ። ሓንቲ ናይ መወዳእታ ዋላ ብቐዳማይ ክስታይ ኢለኪ ነይረ ምህዳም ምጥባር ብኸምኡ ዶ ኣይኮንና ንነብር? እንታይ ፀገም ኣለዎ ተሃደምካ ተጠበርካዮ ንእምሮኻ? ሕጂ እዞም ናይዞም ቴራፒ ብከልቢ ገሊኦም እውን በፍራስ ዝገብሩ ንርኢ ኣለኹ ክስታያት ህድማ እዩ ንሱ። እቲ ሓቅስ ኣይኮነን። እቲ ከልቢ ይፈትወካ ኣሎ ምሳኻ ፈትወኒ ትብሎ ኣለኻ ይገልፀልካ ኣሎ እታ ትደልያ ትረክብ ኣለኻ ሽዑ ፅቡቅ ክስማዓካ ኣሎ። ኣብ ተራፒ ከዓ ፅቡቅ ክስምዖ ኢኻ ትገብር ኣብ መወዳእቱ እቲ ሰብሲ ፅቡቅ ተሰሚዕዎስ ምስ ነብሱ ተዓሪቑ ነቲ ዘሎ ከዓ ፈትዩ ተቐቢሉ ንክነብር እሲ ሰነፍ ኢኻ ኣይኮንካን ትብሎ። ተረዲኤካ ተረዲኤካ እታ ሕቶ ንፅርቲ እያ። ስንፍና ተቐበል ኣብ ክንዲ ትብሎስ ምስ ስንፍኑ ከመይ ገይሩ ብሰላም እወ ኖ ኖ እንታይ ድዩ ደሎ መሲልካ እሞ እዚኣ እዮብ ፅብቕቲ ሕቶ እንድያ። ምክንያቱ ከምኡ እዩ ደሎ ከዓ እቲ ኩንነት። ክስታይ እኮ እዩ። ብኸመይ ውሰዶ መሲልካ? ስለ ዝዕበጥ ዘሎስ ከይዱ ማለት ኣይኮነን። ሕጂ ንኣብነት ኣነሲ ተምሃሪት ኮይነ ኩሉ ግዜ ዝተርፍ ተኮይነሲ ደሓን እሞ ምስ እንድሕር እንታይ ትገብር ስኒ ናብ መምሃራን ኬድካሲ ክትዛረበለይ ማለት እዩ። ምእንቲ ከይስምዓ ወይ ከዓ ካብ ትጭነቕ ኩሉ ግዜ ትተርፍ ትደግም ስለ ዘላ ክስታይ ስኒ ስቕ ኢልኩም ባሕልፍዋ ኢልካስ ወላ ጉቦ ትህቦም ገለ መቸም ትልምኖም ሕራ ይብሉ የሕልፉኒ። ግን ኣነ ከዓ ደስ ይብለኒ ኣሎ፣ ሓጒሰ ኣለኹ፣ እቲ ጭንቀተይ ገለ ከይድለይ። ግን ማለትሲ ተማሂረ ድየ ደኣ? ነቲ ነገር እኮ ይዕበጥ እዩ ዘሎ እምበር፣ ሕጂ ንኣብነት እዚ ብከልቢ ጌርካ ድዩ ብገለ ዝግበር ከምኡ እዩ ዘሎ ከዓ እቲ ኩንነት። ከምዚ መደበሲ ዲና ክንብሎ መተሓዳድኢ ሩፍታ ገለ እምበረ ሕውየት ኣይኮነን። ሕውየትን ሩፍታን በበይኑ። ሕጂ ስለ ኣነ ብከልቢ ድየ ብድሙ ስለ ትደለኒ ጽምዋ ድዩ ደለኒ እቲ ጭንቀተይ ድዩ ገለ ስለ ዘፍ ድብለለይ ስኒ ከልበይ እንደወሰደለይ ክበኣስ እኮ እየ። ከም ናብ እንድሕር እቲ ዘለኒ ደገፍ ሕጂ emotional support animals ዝበሃል ኣብዚ ዓዲ፣ I don't know፣ ከምኡታት ሰሚዕካ ትኾንካ፣ ይላጎፁሎም እዮም ከማን ኣብ ነፋሪት ስኒ ሰገን ሒዝካ ሰገን ብዘይ ሰገን እሱ ክነብር ኣይክእልን እየ ገለ። እሱ እኮ ኣይደሎ። ሰገኑ እንድሕር ወሲድካሉ ክትኩሰልካ እዩ። ሓዊ ድዩ ደኣ እዚ? ደይ ሸፊንዎ እዩ ደሎ እኮ። እሱ እኮ ኣይደሎ እቲ ፀገም። እወ። ያ፣ ጽቡቕቲ። እወ። ደሓን፣ ካልእ መዓልቲ ንዛረቦ። እወ። ክሳብ ሰብ ዝድልድል እውን ከምኡ ጌርካ ከተሕልፎ ትኽእል ትኸውን። ኣብ ናይ ቆልዑ ሓንቲ ዝበልክያ ክስተያት እውን ነይራ፣ ብዛዕባ ኩሉ ነገር ሓቂ ክንነግሮም፣ ብዛዕባ ሞት፣ ብዛዕባ ሕማም፣ ኩሉ ታሽሙ። እሳ ካልእ መዓልቲ ክንዛረበላ ኢና። ጽቡቕ። ኦኬ። ኣብዚሕና ኣሎ መስለኒ። ኣብዚሕናሎም ኣለና፣ ከይነውሖም። በቃ ጽቡቕ እዩ። ኣነ ኸዓ ደስ እናበለኒ እዮብ ተመላለሰና ከይትጠፍእ። ብጆ ትተሓዝኻ። በቃ ከማን ናና ንቕጽል። ደሓር ስጋ በቃ ፍጊዕ ኢልኒ እዩ ተወዲእና ኣኽለኒ ክሰምዓኪ ይደልኒ ትብለኒ ንመላለስ hopefully። ሓራይ ተልካ። ኩሉ እንዳኣመንክ እንዳኣመንክ ምስ እንታይ ኣላሽ ምስ ኣበልክኒ ሽዑ ክገድፈኪ እየ እምበር ኣነ ክመጽእ እየ ገለገለ ሒዘ። ኦኬ፣ ጽቡቕ። Thank you so much እዮብ። ብሩኽ መዓልቲ። ብሩኽ መዓልቲ። ኩልኹም ተዓዘብቲ ዘብ ዘለኹም ከዓኒ የቐንየልና። ከምቲ ዝበልናዮ ቅድሚ ሕጂ ርእይቶ ተለኩም ሕቶ ጸሓፉልና ኢኹም።